ተኸታተልቲ ናይዛ ቻነለይ፣ ከመይ ቀኒኹም? እልልታ እየ። ሎማዓንቲ ከዓኒ ሓጻር ጥዕምትን ሩዝ ክንሰርሕ ኢና ምስ ናይ ስጋ ደርሆ። ሶ ኣብዚ ድስቲ ኣለኒ። ኣብዚ ቀሪበ ኣለኹ እቲ ዘድልየኒ ነገራት። ከምዚ ገይረ ክርእየኩም። ኣብዚኣ ሓንቲ ኩባያ ትኸውን ሩዝ ቀሪበ ኣለኹ። እዚኣ ከዓ ቀመም፣ እዚ መረቕ ደርሆ እያ። ኣብዚኣ ጨው ቀሪበ ኣለኹ። እዚኣ ከዓ ጻዕዳ ሽጉርቲ፣ ደቂቕ ገይረ ካሮት መቲረ ኣለኹ። ኣብዚ ከዓኒ ስጋ ናይ ደርሆ ከምዚ ንውሕ ንውሕ ድብል ገይረ ዝበለ ቀርዲደ ኣለኹ። ሶ ሕጂ ክንጅምር ኢና ምስራሕ። ጋዘይ ክውልዓ እየ። ሕጂ እዚ ጻዕዳ ሽጉርቲ ከእትዎ እየ ኣብዚ ድስቲ። ዘይቲ ከዓ ኣብዚ ቀሪበ ኣለኹ። ዘይቲ ክገብረሉ እየ። እቲ ካሮት ምስኡ ክቕሎ ስለ ዝኾነ ብኸምኡ እየ ዘይቲ ቁሩብ ኣቢለሉ ዘለኹ። ብዝሕ ኢሉ ዝመስል ዘሎ ማለት እዩ። ነዚኣ ሓደ ክልተ ደቂቕ ድኸውን ክንቀልዋ ኢና። ሕጂ ይኣኽሎ እዩ፣ ቁሩብ ተቐልዩ ኣሎ እዚ ጻዕዳ ሽጉርቲ። ሕጂ እዚ ካሮት ከእትዎ እየ። ነዛ ካሮት ከዓኒ ንሓደ ሰለስተ ኣርባዕተ ደቂቕ ድኸውን ክንቀልዋ ኢና። ሽዑ እቲ ስጋና ክነእትዎ ኢና ማለት እዩ። ሕጂ ረእይዎ፣ እዚ ይኣኽሎ እዩ። ቁሩብ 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 ጥራይ ክብልያ። ሕጂ እዚ ስጋ ደርሆይ ከእትዎ እየ። ምስኡ ከዓ ክቕሎ ማለት ጽቡቕ ገይሩ። ሕጂ ስጋይ ከዓ ገንጢለ ኣለኹ። ነዛ ስጋና ከዓኒ ምስዚ ካሮት ንእሽተይ ክንቀልዎ ኢና፣ ቆራ ክሳብ ስጋ ክሳይ ዝኸውን ማለት እዩ ዝቕሎ ክንቀልዎ ኢና። ሕጂ ትርእይዎ ኣለኹም፣ ስጋ ደርሆይ ረእይዎ ተቐልዩ ጽቡቕ ክሳይ ኮይኑ ኣሎ። ሕጂ እንታይ ክገብር እየ? እዚ ሩዝ ክገብረሉ እየ ምስኡ ከዓ ንእሽተይ ክቕሎ። ሕጂ ክሓጽቦ እየ፣ ሓጺበ እየ ክምለሰኩም። ሕጂ ሓጺበ ኣለኹ ሩዘይ። ሕጂ እንታይ ክገብር እየ? ምስዚ ካሮት ዘይቲ ዘለዎ ክቀራረበልና ሩዝና ክነእትዎ ኢና። ንእሽተይ ንሓደ ኣርባዕተ ደቂቕ ዝኸውን ምስኡ ክንቀላልዎ ኢና እቲ ሩዝና ማለት እዩ። ሕጂ እዚ እንዳተቐልዎ ከሎ ጨው ቁሩብ እየ ክገብረሉ። ክሳይ ክገብረሉ ስለ ዝኾንኩ መረቕ ደርሆ ከይበዝሓና። መረቕ ደርሆ ጨው ብዙሕ ስለ ዘለዎ ከይበዝሓና። ሕጂ ክሓቀልና ከዓኒ እዚ ሕጂ ንኽነእትዎ ኣለና። ዳሕራይ ማይ ምስ ገበርናሉ ክስታይ ክኸውን ስለ ዝኽእል፣ ቀልጢፉ ስለ ዘይሓቅቕ፣ በጽቢጽና ማይ ኣቢልና እውን ክነእትዎ ንኽእል ኢና። ሕጂ ኣነ ምስዚ ክሳብ ዝሓቅቕ፣ እዚ ከዓ ንእሽተይ ክቀራረብ ምስ ሩዝ። ክቐልዎ እየ ማለት እዩ። ሕጂ ረእይዋ፣ ይኣኽላ እዩ። 2 ደቂቕ፣ 3 ደቂቕ ድኸውን ቀልየ፣ ተሓዋዊሱ ኣሎ፣ ይኣኽሎ እዩ። ብዙሕ ኣየድልዮን እዩ። ሕጂ ማይ ክገብረላ እየ። እታ ጋዘይ እሞ ሜድዩም ማእኸለይቲ ክገብራ እየ። ሕጂ ማይ ድኣኽሎ ገይረ ክዓጽዎ እየ ማለት እዩ። በዚኣ እየ ገይረ ነይረ ሩዝ ርኢኹማ። ሕጂ በዚኣ ሓንትን ፍርቅን ማይ ክገብረሉ እየ። ፍርቂ ኸዓ እዚኣ ማለት እዩ። ከምዚ ጌርና ክስታይ ሕውስውስ ክነብሎ፣ ዳሕራይ ስለ ዘይንኸፍቶ ስቕ ኢሉ ክበስል ስለ ዝኾነ፣ ሕጂ ኢና ክንሓዋውሶ ነንሕድሕዱ ክወሃደልና ማለት እዩ። ሕጂ ክንገድፋ ኢና ንሓደ 15 ደቂቕ ገለ ዝኸውን፣ ኣብ መንጎ ከዓ ድሓን 15 ደቂቕ ክሳብ 20 ደቂቕ እንድዩ። ኣብ መንጎ ከዓ ድሓን 15 ደቂቕ ምስ ገበረ ከዓ ከፊተ ክሪኦ እየ። ኣይኽሶን እየ ግን ከማይ ኢላ ሕጂ ክትበስለለይ። በቃ ክኸድና እየ። ሕጂ ኣቐዲመ ቅድሚ 2 ደቂቕ ዝኸውን ቸክ ጌረያ ጸኒሐ። ኣኺላ ኣላ፣ ሬዲ ኮይና ኣላ። 20 ደቂቕ ጌራ ኣላ፣ ከርእየኩም እየ። ማይ ወዲኡ ኣይኸስኩዎን፣ ከምታ ዓንተበይ ዝገደፍኩዋ እያ ዘላ። ረእይዎ። ያ፣ በሲላትና ኣላ። ሕጂ ከጥፍኣ እየ ጋዘይ። ሕጂ እታ ክገብር እየ፣ ሓንሳብ ክዝሕለለይ፣ ህድእ ክብለለይ እሞ ክገድፎ፣ ሽዑ ክንቅርቦ ኢና። ምኽንያቱ ሩዝ ናይ መግዓት ክስታይ ስለ ዘለዎ፣ ሓንሳብ ከምዚ ከይደዓኸኒ ከጽንሖ እየ። ሽዑ ክቕርቦ እየ። ሽዑ ከርእየኩም እየ፣ ብሓንሳብ ኮይና ክንሪኦ ኢና። ሕጂ ሩዘይ ክጸብሓ ጸኒሐ። ያ፣ ጽብቕቲ ኮይና ዝሕል ኢላ ትለይ ሓንሳብ። ረእይዎ፣ ከርእየኩም። ነዚኣ ትመስል፣ ረእያ። ዋላ እቲ ሩዝ እውን ጽቡቕ በሲሉ፣ ረእያ። ጽብቕቲ ሓጻር ጥዕምቲ ከዓኒ ማለት እዩ። ድራር ክኸውን ይኽእል፣ ምሳሕ ክንጥቀመሉ ንኽእል። ፎኪስ እዩ። ኣብ ዝኾነ ግዜ ክብላዕ ዝከኣል እዩ። ያ፣ ነዚኣ ትመስል ነይራ ናይ ሎማዓንቲ መግብና። ኣይ ሆፕ ፈቲኹማ፣ ፈቲኽና ትኮና ተስፋ ገብር። ካልእ መዓልቲ ብኻልእ ቪድዮታት ክሳብ ንራኸብ፣ ሰሰናይ ንዓኹም። ባይ ባይ።